ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ዓወትን ኣሳልጦን ብምምናይ፣ ናብ ናይ ሎሚ ዝበልናዮም ዜናታት ስፖርት ክነስግረኩም ኢና። ክቡራት ተኸታተልቲ ናይዛ ቻነል፣ ሰዓቡና። ደሃይ ኤርትራውያን ተቐዳደምቲ ብሽክለታ ኦሎምፒክ ቶክዮ። ብሰንበት 25 ሓምለ ኣብ ኦሎምፒክ ቶክዮ ኣብ ዝተቓንዐ ውድድር ብሽክለታ ደቂ ኣንስትዮ ተቐዳዳሚት ሞሳና ደበሳይ ተሳቲፋ። እቲ ናይ ደቂ ኣንስትዮ ውድድር ካብ ሙሳሺሞሪ ፓርክ ናብ ፊጂ ኢንተርናሽናል ስፒድወይ ኣስታት 137 ኪሎ ሜተር ዝሸፈነ ውድድር ኮይኑ፣ ካብ 42 ሃገራት ዝተዋጽኣ 67 ተቐዳደምቲ ደቂ ኣንስትዮ ዝተሳተፎ እዩ ነይሩ። ካብዚ ኸኣ እቲ ሞቆ ዝዓብለሎ ውድድር ን2692 ሜተር፣ ማለት ኣስታት 2 ኪሎ ሜተርን 700 ሜተርን ዝኸውን ዓቐብ እዩ ነይሩ። ኣብቲ ውድድር ኦስትርያዊት ኣና ካይስኔፎር ምስ ካልኦት ተቐዳደምቲ ብምዃን ካብ ፈለማ መጥቃዕተን ብምሕያል ክሃድማን ካብተን ብዙሓት ጉጅለ ክፍለያን ዝተራእያ። በዚ ኸኣ ኣና እትርከበን ሓሙሽተ ደቂ ኣንስትዮ፣ ማለት ደቡብ ኣፍሪቃዊት ካርላ፣ ናሚብያዊት ቬራ፣ ፖላንዳዊት ኣና፣ እስራኤላዊ ሻፒራ ቀዳማይ ጉጅለ ፈልየን ተዓዝራ። ኤርትራዊት ሞሳና ደበሳይን ኢትዮጵያዊት ሰላም ኣምሃን ድማ እግሪ እግረን ስዒበንአን። እቲ ውድድር ብኸምዚ እኳ እንተቐጸለ፣ ጸኒሑ ግና ኣብ መንጎ ሞሳናን ቀዳመይቲ ጉጅለ ዝነበረ ፍልልይ ናብ 10 ደቃይቕ ክድይብ እዩ ተራእዩ። ደቡብ ኣፍሪቃዊት ካርላን ናሚብያዊት ቬራን ድማ ካብታ ቀዳመይቲ ጉጅለ ዝሒጠን ተሪፈን። እቲ ውድድር 80 ኪሎ ሜተር ምስ ተረፎ ድማ ካልኦት ንኣሽቱ ጉጅለ ዝፈጠራ ተቐዳደምቲ ነተን መሪሐን ተዓዚረን ዝነበራ ኣርባዕተ ተቐዳደምቲ ንኸርክባ ሓያል ፈተነታት ኣካይደን። እቲ ውድድር ክዛዘም 56 ኪሎ ሜተር ምስ ተረፎ ድማ ነቲ ዝነበረ ዓቐበት ሓዊስካ እቲ ቅልስ መሊሱ እዩ ንሂሩ። ኣብ መንጎ ተቐዳደምቲ ከኣ ብዙሕ ውረድ ደይብ ተኸሲቱ። እንተኾነ ካብ ፈለማ ነቲ ውድድር ክትመርሖ ዝወዓለት ኦስትርያዊት ኣና እቲ ውድድር ክዛዘም 40 ኪሎ ሜተር ምስ ተረፎ ሓይላ ደራሪባ ብምፍንጣስ ምስተን ሮታ ሒዘን ዝስዕባኣ ዝነበራ ተቐዳደምቲ ዝነበራ ፍልልይ ኣመና ብምግፋሕ ንበይና ክትመርሕ ዕድል ረኺባ። በዚ ኸኣ ንመቐዳድምታ ብልዕሊ 2 ደቃይቕ ግዜ ጠንጢና ብምኻድ ን40 ኪሎ ሜተር ንበይና ዝተጓዓዘት ጓል 30 ዓመት ኦስትርያዊት ኣና ነቲ ውድድር ብ3:52:45 ግዜ ብምውዳእ ቀዳመይቲ ኮይና ብምዕዋት ወርቂ መዳልያ ተሸሊማ። ብሓያል መጥቃዕቲ ንብጾታ ራሕሪሓ ንቕድሚት ዝመረሸት ኔዘርላንዳዊት ኣኒሜክ ቫን ቭሉተን ድማ ብ2 ደቃይቕ ድሒራ ካልኣይቲ ብምውጻእ ብሩር መዳልያ ክሽለም እንከላ፣ ካብ ቀዳመይቲ ዝወጸት ኣና ብ2 ደቃይቕን ሓደ ካልኢትን ድሒራ ሳልሳይ ደረጃ ዝሓዘት ኢጣልያዊት ጓል 29 ዓመት ኤሊሳ ቦሪጊኒ ድማ ሽልማት ነሓስ ዓቲራ። እቲ ናይ ሓደ መዓልቲ ውድድር ከኣ በዚ ተዛዚሙ። ኣብቲ መጀመርያ ፈተነታት ዘካየዳ እሞ ብድሕሪት ዘይሰለጠን ሞሳና ደበሳይን ኢትዮጵያዊት ሰላም እምሃን ምስተን ንውድድረን ዘይዛዘማ 19 ተቐዳደምቲ ተሰሪዐን። እቲ ውድድር ብኹሉ ሸነኹ ሓያል ምትህልላኽ ዝነበሮ ኮይኑ፣ እተን ናይ ነዊሕ እዋን ኣህጉራዊ ውድድራት ናይ ምስታፍ ተመክሮ ዝነበረን ኤውሮጳውያን ድማ ክዕወታሉ ክኢለን ኣለዋ። ኣብ ውድድራት ኦሎምፒክ ናይ ደቂ ኣንስትዮ ሎሚ ዓመት ንፈለማ ግዜኣ ጓል ኣንስተይቲ ተቐዳዳሚት ዘሳተፈት ኤርትራ ድማ ብመንገዲ ሞሳና ደበሳይ ምስታፋ ጥራይ ርእሱ ዝኸኣለ ሓበንን ንመጻኢ ወለዶ መንጸፊ ባይታ ከም ዝኸውን ዘጠራጥር ኣይክኸውንን እዩ። ብኻልእ ወገን ብቐዳም ዝተሰላሰለ ኣማኑኤል ገብረእግዚኣብሄርን መርሃዊ ቅዱስን ዝተሳተፍዎ 234 ኪሎ ሜተር ዝሸፈነ ውድድር ብሽክለታ ደቂ ተባዕትዮ ኦሎምፒክ ቶክዮ፣ ኤኳዶራዊ ሪቻርድ ካራፓዝ ብ6 ሰዓትን 5 ደቃይቕን 26 ካልኢትን ቀዳማይ ኮይኑ ወርቂ መዳልያ ብምሽላም ክዕወተሉ እንከሎ፣ ቤልጂማዊ ዋት ቫን ኣርት ብ1 ደቂቕን 7 ካልኢትን ድሒሩ ካልኣይ ብምዃን ብሩር መዳልያ ዓቲሩ። ተዓዋቲ ቱር ደ ፍራንስ 2021 ዝኾነ ስሎቬናዊ ታደጅ ፖጋቻር ድማ ዳርጋ ብተመሳሳሊ ግዜ ሳልሳይ ደረጃ ብምሓዝ ሽልማት ነሓስ ብምዕታር ነቲ ውድድር ተዓዊቶምሉ ኣለዉ። ኣብቲ ዝተኻየደ ናይ ጽርግያ ውድድር ኤርትራውያን ተቐዳደምቲ ኣማኑኤል ገብረእግዚኣብሄር መበል 50፣ መርሃዊ ቅዱስ ኣብ መበል 55 ደረጃ ብምሓዝ ውድድሮም ከም ዝዛዘሙ ዝፍለጥ እዩ። ንፈለማ ግዜኦም ኣብ ኦሎምፒክ ዝተሳተፉ ምስ ክለብ ኤንቲቲ ዝጻወት ኣማኑኤል ገብረእግዚኣብሄር ምስታ 10 ደቃይቕን 10 ካልኢትን ድሒራ ዝኣተወት ጉጅለ ክኣቱ እንከሎ፣ ምስ ክለብ ኣስታና ዝጻወት መርሃዊ ቅዱስ ድማ ምስታ 11 ደቃይቕን 27 ካልኢትን ዝደሓረት ጉጅለ ብምዃን ንውድድሩ ዛዚሙ። ቀሊል ዓወት ኣይኮነን። ዮሃና ኣማኑኤልን መርሃውን። ዓሊ ሱሌማን ምስ ክለብ ባህር ዳር ከነማ ክጻወት ዕድል ረኺቡ። ኣብ ኢትዮጵያ ከተማ ባህር ዳር ኣብ ውድድር ሴካፋ 2021 ዝተሳተፈት ሃገራዊት ጋንታ ኤርትራ ትሕቲ 23 ዓመት ምስ ኢትዮጵያ 3 ብ3 ክትፈላለ እንከላ፣ ብቡሩንዲ ድማ 3 ሰዓረት ንዝቕጽል መድረኽ ክትሓልፍ ከም ዘይከኣለት ዝዝከር እዩ። እንተኾነ ኣብቲ ውድድር ኣጥቃዓይ ሃገራዊት ጋንታ ኤርትራ ዝኾነ ዓሊ ሱሌማን ኣንጻር ኢትዮጵያ ሰለስተ ሸቶታት ብምምዝጋብ ሃትሪክ ምስርሑ ዝዝከር እዩ። እዚ ኸኣ እቲ ተጻዋታይ ኣብ ዓይኒ ክለባት ኢትዮጵያ ክኣቱ ከም ዝኸኣለ ኣብ ግዜኡ ተሓቢሩ ነይሩ። ካብቲ ዝተሓበሮ ከይወጸ ድማ ዓሊ ሱሌማን ምስ ክለብ ባህር ዳር ከነማ ውዕል ከቲሙ ከም ዘሎ ይግለጽ ኣሎ። እዚ ተጻዋታይ ክለብ ቀይሕ ባሕሪ ዝኾነ ኣጥቃዓይ ኣብ ውድድራት ዞባ ማእከል ብሉጽ ብቕዓት ብምንጽብራቑ ኣባል ናይታ ኣብ ዩጋንዳ ዝተኣንገደ ውድድር ሴካፋ ትሕቲ 20 ዓመት እዩ ነይሩ። ሕጂ ኸኣ ምስ ክለብ ባህር ዳር ከነማ ኣብ ዝጻወተሉ ወርሓዊ ክፍሊቱ ንኹሉ ወጻኢታት ማለት ከም ግብርን ካልእን ከፊሉ 70,000 ብር ኣብ ጅብኡ ከእቱ ምዃኑ ተፈሊጡ። በዚ ኣጋጣሚ ኣዳለውቲ መደብ ስፖርት ሲነማ ሰመረ ነዚ ኣብ ጽቡቕ ቁመና ዝርከብ ዓሊ እንቋዕ ሓጎሰካ እናበሉ ኣብ መጻኢ ዝያዳ ዓወትን ዕድላትን ክገጥሞ ይምነዩ። ተወሰኽቲ ዜናታት። ማንቸስተር ሲቲ ነቲ ሃማን ቀልባን ሰሊቡ ዝርከብ ኣጥቃዓይ ቶተንሃም ሃሪ ኬን ዝመጽእ ሰሙን ከተፈርሞ ልዑል ተስፋ ከም ዘለዋ ኣፍሊጣ። እቲ ወዲ 27 ዓመት እንግሊዛዊ ካብታ ጋንታ ክወጽእ ከቕርቦ ብዝጸንሐ ተደጋጋሚ ጠለብ መሰረት ኣብዚ ክራማት እዚ ብ160 ሚልዮን ፓውንድ ናብ ማንቸስተር ሲቲ ክፋኖ ካብ ኣቦ ወንበርታ ክለብ ዳንኤል ሌቪ ዝሓለፈ ሰሙን ፍቓድ ከም ዝረኸበ ይግለጽ እዩ። ኬን ናብ ማንቸስተር ሲቲ እንተ ደኣ ተጸንቢሩ፣ ሰሙናዊ ክሳብ 400,000 ፓውንድ መሃያ ክግበረሉ ከም ዝኽእል እዩ ዝሕበር። እንተኾነ፣ ኣቦ ወንበር ቶተንሃም ሌቪ ሓሳቡ ብምቕያር ንመስርሕ ምስግጋር ኬን ክዓግቶ ወሲኑ ምህላዉ ዘመልክቱ ጸብጻባት ይወጹ ብምህላዎም፣ ማንቸስተር ሲቲ ነቲ ብሉጽ ኣጥቃዓይ ሪኣ ከይትስእኖ ዘሻቕል ምዃኑ ገለ ተንተንቲ ስፖርት የመልክቱ። ኣስቶን ቪላ ነቲ ብማንቸስተር ሲቲ ዝህደን ዘሎ ኮኾብ ኣከፋፋሊኣ ጃክ ግሪሊሽ ንምቅብጣር ክትብል ኣዝዩ ዘወናውን መጠነ ደሞዝ ከም ዝቐረበትሉ ተሓቢሩ። ሃገራዊት ጋንታ እንግሊዝ ኣብ ውድድር ዩሮ 2020 ናብ ፍጻሜ ንኽትበጽሕ ዓቢ ግደ ዝተጻወተን ኣብዚ እዋን ኣብ ምዝንጋዕ ዝርከብን ግሪሊሽ፣ ሰሙናዊ 200,000 ፓውንድ መሃያ እናተኸፍለ ጸወትኡ ክቕጽል ዘኽእሎ ሓድሽ ውዕል እዩ ብጋንትኡ ተቐሪቡሉ ዘሎ። እዚ ድማ ነታ 100 ሚልዮን ፓውንድ ሒዛ ማዕጾ ኣስቶን ቪላ ትኩሕኩሕ ዘላ ሲቲ ዓቢ ጽፍዒት ምዃኑ ተንተንቲ ስፖርት የመልክቱ። ወዲ 25 ዓመት ግሪሊሽ ነቲ ብጋንትኡ ቀሪቡሉ ዘሎ ገዚፍ ናይ ደሞዝ ጉንዖ ብምቕባል ምስታ ጋንታ ሓድሽ ውዕል ክኽትም ከም ዝኽእል እዩ ዝሕበር ዘሎ። ምስ ኣስቶን ቪላ ሰሙናዊ 120,000 ፓውንድ መሃያ ዝኽፈል ዘሎ ግሪሊሽ ኣብ ዝሓለፈ ዓመተ ስፖርት ጥራይ 12 ሸቶታት ክኽሽን ክኢሉ እዩ። በዚ ድማ ነጥቃዓይ ቶተንሃም ሃሪ ኬን ተኸቲሉ ኣብ ፕሪምየር ሊግ ካልኣይ ዝለዓለ ከሻኒ ሸቶ ተባሂሉ ፍሉይ ክብሪ ረኺቡ እዩ። ኣትለቲኮ ማድሪድ ኣከፋፋሊኣ ሳውል ኒጌዝ ናብ ማንቸስተር ዩናይትድ እንተምሪሑ፣ መተካእትኡ ንኣከፋፋሊ ማንቸስተር ሲቲ ያንሀል ሄሬራ ንኸተፈርሞ ክትሰርሕ ምዃና ኣፍሊጣ። ወዲ 23 ዓመት ሄሬራ ንዝሓለፈ ክልተ ዓመታት ምስ ስጳኛዊት ክለብ ግራናዳ ብልቓሕ ዝተጻወተ ኮይኑ፣ ኣሰልጣኒ ኣትለቲኮ ማድሪድ ሲሞነ ኣብ ልዕሊኡ ዓቢ ኣድናቖት ከም ዘለዎ እዩ ዝንገረሉ። ብመሰረት ጸብጻብ ስፖርት ሜይል፣ ማንቸስተር ዩናይትድ ብሉጽ ኣከፋፋሊኣ ፖል ፖግባ ሰሙናዊ 350,000 ፓውንድ ክኽፈል ንዝቐረበሉ ሓድሽ ውዕል ብምንጻጉ፣ ናብ ፈረንሳዊት ክለብ ፒኤስጂ ከምርሕ ትጽቢት ስለ ዘለዋ፣ መተካእትኡ ንኣከፋፋሊ ኣትለቲኮ ማድሪድ ሳውል ኒጌዝ ከተምጽኦ እያ እትደሊ ዘላ። ነቲ ወዲ 25 ዓመት ኣከፋፋሊ ንምፍራም ክሳብ 45 ሚልዮን ፓውንድ ክትሕተት ድማ ትጽቢት ኣለዋ። ብዘይካዛ እንግሊዛዊት ክለብ ባርሴሎና፣ ጁቬንቱስን ሊቨርፑል እውን ነቲ ተጻዋታይ ኣብ ራዳረን ኣእትየንኦ ከም ዘለዋ እዩ ዝንገረለን። ኣከፋፋሊ ኣርሰናል ግራኒት ቻካ ናብ ሮማ ክሰጋገር ዝነበሮ ልዑል ተኽእሎ ከም ዝበርዓነ ይሕበር ኣሎ። እቲ ስዊዘርላንዳዊ ዋላ እኳ ናብዛ ብፖርቱጋላዊ ኣሰልጣኒ ሆዜ ሞሪኖ እናተኣልየት ንውድድር ሴሪኣ 2021-22 ኣብ ልዑል ምድላው እትርከብ ኢጣልያዊት ክለብ ንምስግጋር ብውልቁ ኣብ ስምምዕ በጺሑ እንተነበረ፣ ሕጂ ግን ሮማ ነቲ ብኣርሰናል ቀሪቡላ ዘሎ ናይ 17 ሚልዮን ፓውንድ ጠለብ በዚሑ ብምባል ነጺጋቶ ኣላ። ዝሓለፈ ሰሙን ንመንእሰይ ኣከፋፋሊ ቤልጂማዊት ክለብ ኣንደርለኽት ዝኾነ ኣልበርት ሳምቢ ሎኮንጋ ዘፈረመት ኣርሰናል፣ ንቻካ ኣብዚ ክረምቲ እዚ ክሸጦ ድልውቲ እያ ዘላ። እንተኾነ ዋግኡ ኣትሒታ ድያ ንሮማ ክሸጠላ ዋላስ 17 ሚልዮን ፓውንድ ዝኸፍላ ካልኦት ክለባት እያ ከተናዲ ገና ኣይተነጸረን ዘሎ። ምስ ኣርሰናል ንሓሙሽተ ዓመታት ተጻዊቱ ዘሎ ቻካ ማልያታ ክለብ ለቢሱ ኣብ 220 ግጥማት ክስለፍ እንከሎ ክልተ ግዜ ድማ ጽዋእ ኤፍኤ ካፕ ሰፍሲፉ ኣሎ። ማንቸስተር ዩናይትድ ንተኸላኻላይ ሪያል ማድሪድ ራፋኤል ቫራነ ንምፍራም ምስታ ስጳኛዊት ክለብ ክተካይዶ ዝጸንሐ ዝርርብ ኣብ መፈጸምትኡ ከም ዝበጽሐ ተገሊጹ። ማንቸስተር ዩናይትድ ነቲ ወዲ 28 ዓመት ፈረንሳዊ ንምፍራም 38.5 ሚልዮን ፓውንድ ክትቅርብ ምስ ማድሪድ ኣብ ስምምዕ በጺሓ ኣላ። ማንቸስተር ዩናይትድ ነዚ ኣብ ማእከል መስመር ምክልኻል ዝጻወት ብሉጽ ተኸላኻላይ ምስ ሃሪ ማጉዌር ብምልፋንያ ንመስመር ምክልኻላ ገጥ ከተብሎ ኣንቂዳ ዘላ። ካብ 2011 ኣትሒዙ ምስ ማድሪድ ክጻወት ዝጸንሐ ቫራነ ብሰንኪ ነታ ክለብ ኣጋጢምዋ ዘሎ ናይ ባጀት ሕጽረት እዩ ናብ ፕሪምየር ሊግ ዝሽየጥ ዘሎ። ማልያ ሬድ ዴቪልስ ወድዩ ክሳብ 2026 ክጻወት ብውልቁ ምስታ ክለብ ተሰማሚዑ ዘሎ ቫራነ ኣብ ሜዳ ኦልድ ትራፎርድ መጠን ዝኽፈሎ ደሞዝ ክብ ክብለሉ ምዃኑ እውን መብጽዓ ተኣትዩሉ ኣሎ። ሪያል ማድሪድ ነቲ ካብ ራዳራ ምስዋር ኣቕቢጽዋ ዘሎ ኣጥቃዓይ ፒኤስጂ ኪልያን ምባፐ ንምፍራም ዘኽእላ ገንዘብ ንምጥርቓም ክትብል ንሓያለ ካብ ተጻወትታ ናብ ዕዳጋ ኣውሪዳ ክሸጦም ወሲና ከም ዘላ እዩ ዝንገረላ። ብሓድሽ ኢጣልያዊ ኣሰልጣኒ ካርሎ ኣንቸሎቲ ክትዕለም ጀሚራ ዘላ ክለብ ሪያል ማድሪድ ዝሓለፈ ሰንበት ምስታ ብስቴፈን ጀራርድ እትጥንዘላ ሬንጀርስ ኣብ ዘካየደቶ ናይ ምሕዝነት ግጥም 2-1 ተረቲዓ። ኣብቲ ግጥም ሬንጀርስ ካብ ድሕሪት ተበጊሳ ነታ ዓርሞሽ ጋንታ ክትስዕራ ብምኽኣላ ንብዙሓት ወገናት ኣገሪማ ኣላ። ዋላ እኳ ማድሪድ ኣብቲ ግጥም ንወሰንቲ ተጻወትታ ማለት ጋሬዝ ቤል፣ ሉካ ሞድሪች፣ ቶኒ ክሩዝ፣ ኤደን ሃዛርድን ከሪም ቤንዜማን ከተሰልፎም እንተዘይከኣለት፣ ኣሰልጣኒ ኣንቸሎቲ ኣብ በኹሪ ጸወትኡ ብሓንቲ ንእሽተይ ጋንታ ስዕረት ከጋጥሞ ምኽኣሉ ግና እቲ ጉዳይ ኣብ ወጥሪ ሸሚምዎ ከም ዘሎ እዩ ዝሕበር ዘሎ። ንመዝነት ምዕላም ዚዳን ተረኪቡ ዘሎ ኣንቸሎቲ፣ ግጥማት ላሊጋ ንኽጅመር ሒደት መዓልታት ጥራይ ተሪፍዎ ኣብ ዘለወሉ እዋን፣ ከም መዳለዊ ኢሉ ምስታ ስኮትላንዳዊት ክለብ ዘካየዶ ምሕዝነታዊ ግጥም ብፍሽለት ክዛዝሞ ምኽኣሉ፣ ነታ ብሎስ ብላንኮስ እትፍለጥ ጋንታ ገና ብግቡእ ከም ዘይሃነጻ ዘመልክት መርትዖ ምዃኑ ተንተንቲ ስፖርት የመልክቱ። ምስ ስጳኛዊት ክለብ ሰቪያ ክጻወት ኣብ ስምምዕ በጺሑ ዘሎ ናይ ክንፊ ኣጥቃዓይ ቶተንሃም ኤሪክ ላሜላ ሕክምናዊ መርመራ ንምክያድ ናብ ሰቪያ ከም ዘምርሐ ተፈሊጡ። እቲ ኣርጀንቲናዊ ተጻዋታይ ናብ ላሊጋ ዘምርሕ ዘሎ ጋንትኡ ምስ ውልዶ ኣጥቃዓይ ሰቪያ ብራያን ጊል ክትለዋወጦ ድሕሪ ምስምማዓ እዩ። ቶተንሃም ንወዲ 20 ዓመት ስጳኛዊ ጊል ንምውናን ኣብ ርእሲ ላሜላ 21 ሚልዮን ፓውንድ ንሰቪያ ከተዕሙኻ እያ ኣብ ስምምዕ በጺሓ ዘላ። ብራያን ጊል ሓደ ካብቶም ኣብ መጻኢ ከዋኽብቲ ኤውሮጳ ክኾኑ ትጽቢት ተነቢሩሎም ዘሎ ትስፉዋት መንእሰያት ተጻወትቲ ከም ዝኾነ እዩ ዝንገረሉ። ኣብ 2013 ካብ ሮማ ክብረ ወሰን ብዝሰበረ መጠነ ገንዘብ ማለት ብ30 ሚልዮን ፓውንድ ናብ ቶተንሃም ዝተሰጋገረ ላሜላ ዋላ እኳ ብጠቕላላ ኣብ 257 ግጥማት ብምስላፍ 37 ሸቶታት ከመዝግብን ኣብ 47 ሸቶታት እግሩ ክሕውስን እንተኸኣለ፣ ቶተንሃም ግን ካባኻ እዚ ጥራይ ኣይኮነን ነይሩ ትጽቢተይ ብምባል ዕዳጋ ክትደልየሉ እያ ጸኒሓ። ኮኾብ ኣጥቃዓይ ማንቸስተር ዩናይትድ ዝነበረን ኣብዚ እዋን ኣሰልጣኒ ደርቢ ካውንቲ ዘሎን ዋይን ሩኒ ኣብ ሓደ ናይት ክለብ ትኽስ ኢሉ እንከሎ ምስ ክልተ ወይዘራዝር ደቂ ኣንስትዮ ዝተሳእሎ መስሓቕ ስእሊ ኣብ ማሕበራዊ መራኸቢታት ሰባት ክቀባበሉሉ ድሕሪ ምጅማሮም በቲ ፍጻሜ ተቖጢዑ ናብ ፖሊስ ዓዲ እንግሊዝ ጥርዓን ኣቕሪቡ ከም ዘሎ ተሓቢሩ። እቲ በዓል ሓዳርን ኣቦ ኣርባዕተ ውሉዳትን ዝኾነ እንግሊዛዊ ኣሰልጣኒ ኣብ ሓደ ሆቴል ብውሕዱ ምስ ክልተ ዕርቃነን ዝወጻ ወይዘራዝር ደቂሱ እንከሎ ዘርኢ ካልእ ስእሊ እውን ኣብ ማሕበራዊ መራኸቢታት ተዘርጊሑ ኣሎ። ክልቲኡ ኣሳእል ሩኒ ከይፈለጠ ገለ ሰባት ተሓቢኦም ዝሰኣልዎ ከም ዝኾነ እዩ ዝግለጽ ዘሎ። ፖሊስ ዓዲ እንግሊዝ ድሕሪ እቲ ዝቐረበሉ ጥርዓን ነቲ ጉዳይ ከጻርዮ ጀሚሩ ከም ዘሎ እውን ክፍለጥ ተኻኢሉ ኣሎ። ኣብዚ እዋን 35 ዓመት መሊኡ ዘሎ ሩኒ ነታ ካብ ወዲ 16 ዓመት ኣትሒዙ ዝተላለያን ኣብዚ እዋን ኣደ ደቁ ዝኾነትን በዓልቲ ቤቱ ኣብ 2008 እዩ ተመርዕዋ። ዋላ እኳ ክልቲኦም መጻምድቲ ስጡም ዝኾነ ፍቕሪ ተለዎም፣ እዚ ሕጂ ኣብ ናይት ክለብ ምስ ኣመንዝራታት ዝመስላ ደቂ ኣንስትዮ ተሳኢልዎ ዘሎን ብኣሽሓት ዝቑጸሩ ተጠቀምቲ ማሕበራዊ መራኸቢታት ዝቀባበሉሉ ዘለውን ኣገራሚ ስእሊ ግን ምስ በዓልቲ ቤቱ ናብ ጸገም ከእትዎ ምዃኑ ብዙሓት ቀረብቱ ይገልጹ ኣለዉ። ፍቱዋት ተኸታተልትና፣ ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ሼር፣ ላይክ፣ ሳብስክራይብ ምግባር ካባኹም እናተጸበና ኣብዚ ክንፍለየኩም ኢና። ሰላም ወሰናይ።